سلام كميك أنيهم فتوات تخطاتلتي إذا channel ننايلومي زيناتات سبورت نفلم لنا نمكتتالكم أقدمنا بأخبارات عدمنا نامل تحستو كنسجرينا سنة مكتتال رونالدو نبيل بليتسو كال أيزلا على أمزجاب شوط عالمنا نمخن بقيعهم أبزعمة زي ورك أما استشلمنا عسران حدن كفل زمن زبالة التصوات زبل شلما زعترن برتغالاوي كريستيانو رونالدو تمال سنبت أنصار أودينيز أبز كايدو قتم كل التشتتات بمزجابو نتي ببيلة تحيزو زنبرة كبرى وسن بمسبار أب عالم كال أيزلا على أمزجاب شوط كخون كم زبقعة تحبيرهم أبت بسنبت مشت أميدا جوفينتوس استخايدة قتم سيريا جوفينتوس أبلع دنيز 4 بحادة تعويتا كتوص انكلا كوخوبات قعي رونالدو دما أمبل 31 دقايق كلتا شوطات بمقصارو نتي ببزح من مزقاب شوطات بيلا حيزو صنح درجة بمصبار أبكال أي درجة كسرع أخيل ولوم نوغوس كعس أجري برازيلاو بيلا أبتي كاب شحنت شعتي 256 كساب شحنت شعتي 277 مس كلبات نيويورك كوسموسن برازيل نزحلفونا يصوتا غزي شعتي 258 شوطات بمزقابي أب على مبل كال أي درجة زل على أمزقاب تكخون بقيع صنيحهم كساب ناي سنبت مشت قطم 756 شوطات مزغيبو صنح رونالدو دما بزن شعو زأتوان كلتا شوطات تحجزو اب عالم كال اي درجه كسرع كيلو لهم اب تاريخ كعس اجري ببزح شوطات قداماي كبره وسن حيزو زلو اب مبل 88 عامت عدميو اب 2001 كابز عالم بموت استفلي اوستراوي بلوصات قعي زنبره جوزيف بيكان كوينو نسو 759 شوطات بمزغابيو نت كبره وسن بقيع زلهم كساب حج دما رونالدو بحانت شوتو بليصو نت كبره وسن حيزو يقصلالهم كاب رونالدو ب200 تصوتات دحرو زلو ارجنتيناوي ميسي دما نكلبونا هاغرون 742 شوتات بمقصارو اب 4 درجات تسريعو يركب بخال وغن جن ميسي نحنت كلب طراي 644 شوتات بمزغابو نت ببيلته تحزو صنح كبره وسن زحلف ورح كم زصبرو يذكر اب صوتا كعس اجرينا استات 10 عامات تغعيزو زلو رونالدو ود 17 عامات كله يصوتو مس اسبانياويت كلب سبورتين سي بي جميروم بدحر زاب 2003 مستانو 6 عامات تتصنبران عبيت عوتا استغوناصفلان كلب مانشستر يونايتد صوتو قصيلوم اب 2009 دمانات شعو كبره وسن بالسبر متنه ገንዘብ ናብ ريال مدريد تسغاغيرو اب صوتا كعس اجرين ድምቀት ኩስخلو ድማ ተራእየም حمشت غزي شلمات بالون دي اور زعتر رونالدو دحرنا 9 عامات صانحتو مس ريال مدريد اب 2018 مس جوفنتوس 4 عامات نخصاوت ب 100 مليون يورو كتاما امبيرو صوتو بزدمق عوت زقصل زلو كوخب تصاوتايو تشيلسي اب لعلي لامبارد على صنقيقاته باهيلوم ابز زحلف قدام سنبت كاب استسلاسلو قصمات بريمير ليج زعبي اقال بوتو وهيبو زنبره صوتا بسنبت مشت تشيلسي مانشستر سيتي عديما زكايدو تقصمي نيروم اب تقص مانشستر سيتي بسنكي ملكفت كورونا فيروس 6 خاب تصوتا كتسلفهم سلازي كالت تشيلسي نتهاغاف مزميزان ملو 3 نطبح حفسا كتوصمو اسلطاني لامبارد كاب تزلو كبير مواطر بمطنو خغلاغل قمت بزحات نيروم ازي يخون بر تقطم اتا بكوفيد 19 استهاسيت مانشستر سيتي ان تشيلسي بزي محرت كدخكا ترايام كان وصيتنا زدما مانشستر سيتي اب قدامه ايفرنايت تصوتا بمنغدي غوندوغان فيل فودنن كيفن دي بروين نابيلا 3 شوطاتا مزغيبا نعرفت وصيا دحر عرفتون انتخونه اتتنفاز زي مصقعه مانشستر سيتي بزحينه كين تشيلسي بوغنا دحر عرفت قرب كتبرابر فتينا كوات نبرت حانت شوتو كان موصار حليفا غن نتو وصيت كتقيروي كالتن بزدما اتقطم 3 بحده تزازيمو اتزغرم صوت مانشستر سيتي اب تقطم 18 فتنات كايدوم نيروم اذا خا تشيلسي اب زحلف 7 عامات ميد اكاب زغاطما فتنات اتزبزح كوينو تمزغيبلوم مانشستر سيتي غانا حد صوتا تريفوان كلو بزناي سنبت وصيت تحجيزا ناب 5 درجه كتحكورن كلا اب زحلف 7 صوتات حنصاب طرك تعوت كيلا زلا تشيلسي دما بنصارو ناب 8 درجه انكرار يالام بز دما اتزحلف كرمتي مزنت مسلطان تشيلسي دحر مركابو لعلي 250 مليون باوند وصايتات بمقبار حدث تصوت كفرم زخاله لامبارد اميدا ستانفورد بريش ناي مصنح تخلو املكس حتو اتيو كمزلو بزحت معكنا زينا عد انجليزي صبصبالوا
ደ አትላንቲክ ዝተባህለት ማዕከን ዜና ከም ዝሓበረቶ እንተኮይኑ ድማ ሓለፍቲ ቦርድ ቸልሲ ነቲ ወዲ 42 ዓመት እንግሊዛዊ አሰልጣኒ ንምብራር ክሓስብሉ ጀሚሮም ኣለዉ ብመሰረት እታ ማዕከን ዜና ቸልሲ ኣብዘን ዝቕፅላ ሒደ ሳምንታት ደረጃ ከተማ ሓይሽን ተዘኪኢላ ሓለፍቲ ቦርድ ቸልሲ ንላምፓርድ ኣባይሮም ካለ አሰልጣኒ ክቆፅሩ ዱራ ኣምርዳእ በፂሖም ከም ዘለዉ ይዝትንተን ምስ ቸልሲ ን13 ዓመታት ዝተጻወተ ላምፓርድ ምስ ሓይለ ካብ ተጻወቱ ዘለዎ ዘይምርዳእውን ነታ ጋንታ ይሃስያ ከይህሉ እቶም ሓለፍቲ ቦርድ ጥርጣረ ስለ ዘለዎም ንምብራሩ ሰገጥ ክብሉ ከም ዘይክእልዮም ብዙሓት ተንተንቲ ስፖርት ዝገልጹ ዘለዉ ብመሰረት እዞም ተንተንቲ አሰልጣኒ ቶተንሃም ዝነበረ አርጀንቲናዊ ማውሪሺዮ ፖቼቲኖ ንላምፓርድ ክትክእ ብቸልሲ ተጠሚቱ ዝነበረ ቀዳማይ አሰልጣኒ ምንባር እዩ እንተኾነ ፖቼቲኖ ኣብዚ እዋን ምስ ፒኤስጂ ውዕል ከቲሙ ብምህላው ቸልሲ ናብ አሰልጣኒ ጁቬንቱስ ዝነበረ ኢጣልያዊ ማሲሚሊያኖ አሌግሪን አሰልጣኒ ሌስተር ሲቲ ብሬንዳን ሮጀርስን ክትጥምት ጀሚራ ከም ዘላ ሓይለ ምንጭታት ስፖርት የመልክቱ ናይ ቅድም ተጻዋታይ ጋንታ ዝነበረ እንግሊዛዊ ጆን ቴርን ናይ ቅድም ግዝያዊ አሰልጣኒ ዝነበረ እስጳኛዊ ራፋኤል ቤኒቴዝን እውን ካብቶም ላምፓርድ ክትክኡ ተኽእሎ ዘለዎ ምዃኖም ይሕበራሎም ወናኒ ቸልሲ ሩስያዊ ቢሊዮነር ሮማን አብራሞቪች አሰልጣንቲ ብምብራር ዝተፈልጠ እዩ ቸልሲ ዝመጽእ ናይ ፕሪሚየር ሊግ ጸወታ ምስ ፉልሃም ሌስተር ሲቲን ወልቭስን ይክኸውን ሕጂውን ኣብዘን ዝቕፅላ 3 ወሰንቲ ግጥማት ነጥብ እንተዳጥፊኣ ኣብ ሻምፒዮንስ ሊግ ይኹን ሊግ ኤውሮጳ ናይ ምስታፍ ተኽእልኣ ንኸተውሕስ ኣዝዩ ከጸግማ ምዃኑ ብዙሓት ተንተንቲ ስፖርት ይሰማምዑ ቸልሲ ኣብ ውድድር ኤፍኤ ካፕን ምስታ ኣብ ካልኣይ ዲቪዥን እትጻወት ክለብ ሞርካምፔ ግጥም ይጽበይ ኣሎ ማንቸስተር ሲቲ ድማ ዝመጽእ ረቡዕ ምሸት ምስ ማንቸስተር ዩናይትድ ክትጣማጠም እያ ባርሴሎና ሓድሽ አጥቃዓይ ከተፈርም አሰልጣኒ አጸዊዑ አሰልጣኒ ክለብ ባርሴሎና ሮናልድ ኮማን ባርሴሎና ሓድሽ አጥቃዓይ ከተምጽእ ኣለዋ ክብል ጻውዒታ ኣቅሪቡ እዚ ወዲ 57 ዓመት አሰልጣኒ ነዚ ጻውዒት ዘቕርብ ዘሎ ባርሴሎና ትማል ሰንበት አንጻር ሁየስካ ኣብ ዘካይዶ ተግጥም ላሊጋ 20 ፈተነታት ኣካይዳ ሓደ ባዶ ጥራይ ተዓዊታ ክትወጽእ ብምኽኣላ ስዒቡ ከም ዝኾነ እቲ ሓበሬታ ኣረዲኡ ኣብ 2020 ንመዝነት ምስልጣን ባርሴሎና ዝተረከበ ኮማን ተጻወቱ ብፍላይ ድሕሪ ዕረፍቲ ዝድነቕ ብቕዓት ከም ዘንጸባርቑ ጠቂሱ እታ ክለብ ነቲ ግዳይ ተደጋጋሚ ስዕረትን ጸጥን ዝገብራ ዘሎ መስመር መጥቃዕታ ክትፍውሶ እንተዳ ኮይና ሓድሽ አጥቃዓይ ከተፈርም ከም ዘለዋ ሓቢሩ ኮማን አስዒቡ ኣብቲ ናይ ሰንበት ግጥም 20 ፈተነታት ኣካይድና ብሓንቲ ሸቶ ጥራይ ተዓዊትና ምውጻና ኣብ መስመር መጥቃዕቲ ድኽመታት ከም ዝነበረና ዘመልክት እዩ ነዚ ጸገም እዚ ንምፍታሕን መስመር መጥቃዕትና ንምሕያልን ድማ ሓድሽ አጥቃዓይ ከነፈርም ግዜ እዩ ክብል ወሲኹ ተዛሪቡ ካብቲ ዘጋጥሞ ናይ ዓንካሪቶ መጉዳእቲ ሓዊዩ ናብ ጸወታ ተመሊሱ ዘሎ ኮኸብ አጥቃዓይ ናይታ ክለብ ሊዮኔል ሜሲ ኣብቲ ናይ ትማሊ ሰንበት ግጥም ኣብ ጎድኒ አጥቃዕቲ ማርቲን ብሬዝዌይትን ኦስማን ደምበለን ኮይኑ ክጻወቱ አሰልጣኒ ኮማን መሪጽዎም ይኹን እምበር እቶም ሰለስተ አጥቃዕቲ ባርሴሎና ኣብ መንጎኦም 15 ፈተነታት እኳ እንትካይዱ ሾቶ ዝኾና ኳዕሳሱ ግን ክኽሽኑ ኣይከኣሉን ነታ ዝዕወተቶም እንኮ ሾቶውን ፍሬንኪ ዲዮንግ ኣመዝጊቦም ድሕሪ 9 ደቂቕ ናይቲ ጸወታ ንብሬዝዌይት ተኪኡ ናብ ሜዳ ዝወረደ አንቶኒ ግሪዝማን እውን ንሾቶ ዝኸውን ለውጢ ከምጽእ ብዘይምኽኣሉ ዘይተሓጎሰ ኮማን ብኩሎም ተጻወተይ ዕግበት ኣለኒ እንተኾነ ሰለስተ ኣከፋፈልቲ ክህልውና እንተዳ መሪጽና ንሰለስተ አጥቃዕቲ ዝኾውን ቦታ ክህልወና ስለዘይ ምስ ሜሲን ደምበለን ዝሰምር ሓድሽ አጥቃዓይ ከነናዲ ግዜ ኢሉ እዛ አሰልጣኒ ኣብ መወዳእታ ባርሴሎና ኣብ ናይ ላሊጋ ጸወታ ግጥም አንጻር አትሌቲኮ ክለብን ግራናዳን ከምኡውን ኣብ ግጥም ፍርቂ ፍጻሜ ሱፐር ኮፓ ደ ስፓኛ አንጻር ሪያል ሶሴዳድ ዝጽበያ ከም ዘሎ ብምሕባር ኣብ ወርሒ ጥሪ ብዙሓት ግጥማት ይጽበዩና ስለ ዘለው ብቕዓትና ንኸነንጸባርቕ ዓብ ዕድል ክህልወና እዩ ነዞም ግጥማት ክንዕወተሎም እንተኽኢልና ድማ ናብ ዝለዓለ ዓወት ከነቋምት ክንክእሊና ብምባል ተጻወቱ ኣተኩሮኦም ኣሓይሎም ንነፍሲ ወከፍ ግጥም ናብ ረብሖኦም ከውዕልዋ ተላብዩ ሜሲ ኣብ ባርሳ ተታሒዙ ዘሎ ክብረ ወሰን ክሰብር ይመጣጠር ምስ ባርሴሎና ንልዕሊ 16 ዓመታት ተጓዒዙ ዘሎ አርጀንቲናዊ ሊዮኔል ሜሲ ትማሊ ሰንበት አንጻር ክለብ ሁየስካ ኣብ ዝተሰለፈሉ ነታ ክለብ ወኪሉ ብሓፈሻ መበል 750 ጸወቱ ከም ዘካየደ ተሓቢሩ እዚ ወዲ 33 ዓመት ኮኸብ አጥቃዓይ ዓለምና ብሕጂ ንባርሴሎና ወኪሉ ኣብ 18 ግጥማት እንተዳ ተሰሊፉ ነቲ ኣብታ ክለብ ዛቪ ሒዝዎ ዘሎ ክብረ ወሰን ክስዕሮ ከም ዝኾነ ተገሊጹ ኣብዚ እዋን እዚ አሰልጣኒ ቀጠራዊ
ኢጣልያዊት ክለብ አልሳዕዳ ዘሎ ናይ ቅድም ኮኸባ ከፋፋለ ባርሴሎና ዝነበረ እስጳኛዊ ዛቪ ንባርሴሎና ወኪሉ ኣብ 767 ግጥማት ብምስታፍ ዩነት ክብረ ወሰን ሒዝዎ ዝርከብ ባርሴሎና ግጥማት ናይ ዝዓመት ስፖርት ቅድም ምዛሙ 24 ጸወታታት ተሪፍዋ ስለ ዘሎ ኸኣ ሜሲ ኣብ ዘን ተሪፈን ዘለዋ ግጥማት ተሳቲፉ ነቲ ዛቪ ሒዝዎ ዘሎ ክብረ ወሰን ክስዕሮ ምዃኑ ግምት ብዙሓት ክኢላታት ኮይኑሎም ተወሰኽቲ ዜናታት ማንቸስተር ዩናይትድ ምስ ኢጣልያዊት ክለብ አትላንታ ንዝፃወት አይቮሪያዊ አማድ ዲያሎ ብ36 ሚልዮን ፓውንድ ንምፍራም ኣብ ስምምዕት ከም ዝበፅሐት ማንቸስተር ኢቭኒንግ ኒውስ ሓቢራ እንተኾነ እቲ ወዲ 18 ዓመት ናይ ክንፊ ተፃዋታይ ኣብ ኢጣልያ ገና ናይ ስራሕ ፍቃድ ስለ ዘይረኸበ እዚ ዓመት ስፖርት ዝክሳዕ ዝዛዘ ምስ አትላንታ ብልቃሕ ክፀንሕ ተኽእሎ ከም ዘለዎ ተፈሊጡሎም ማንቸስተር ዩናይትድ ቪዛ ከተሳልጠሉ እንተኽኢላ ግና ዝመፅእ ሰሙን ናብ ኦልድ ትራፎርድ ከመርሕ ከም ዝኽእል ይግለጻሎም አሰልጣኒ አርሰናል ሚኬል አርቴታ ዝሓለፈ ቀዳም ምሽት አንጻር ዌስት ብሮም ቀዳሜት ሸቱ ዝቕፀረ ስኮትላንዳዊ ኬራን ቴሪኒ ንመዝነት ሓልቃ ጋንታ ብቁዕ ምዃኑ ገሊጹ ቴሪኒ ምስ ኩሎም ተጻወትና ጽቡቕ ምርድዳ ኣለዎም ኣዝዩ ሓፋር ሰብዩ ኩልተ ኣብዛ ጋንታ ከነስርጾ እንደልዩ ክብርታት ድማ ኣለዎም ስለዚ ነዛ ክለብ ክውክል ዝኽእል ተጻዋታይ ስለ ዝኾነ ኣብ ቀረባ መጻኢ መዝነት ሓልቃ ጋንታ ክርከብ ይግብኦ እዩ ብምባል ድማ እቲ አሰልጣኒ ናእድኡ ገሊጹሉ ኬራን ኣብ 2019 ካብ ክለብ ሰልቲክ ናብ አርሰናል መጽኡ ኣብ ሜዳ ብዝንጸባረቆ ዘሎ ብቕዓት ድማ ንኣሰልጣኒኡ ወትሩ ምስ መሰጠ እዩ እዚ ከምዚ ኢሉ እንከሎ አርሰናል ንፈረንሳዊ ተኸላኻላይ ዊሊያም ሳሊባ ብልቃሕና ፈረንሳዊት ክለብ ኒስ ከም ዘፋነወቶ ተገሊጹ 19 ዓመት ዝመልእ ሳሊባ ኣብ ሓምለ 2019 ብ27 ሚልዮን ፓውንድ ናብ ሜዳ ኤሚሬትስ መጽኡ እንተኾነ ኣብ ኣርሰናል እቲ ዝድለ ብቕዓት ከንጸባረቕ ብዘይምኽኣሉ ቦትኡ ከውሕስ ኣይከኣለን ጸኒሑ ሳሊባ ምስ ክለብ ኒስ ን6 ኣዋርሕ ክጸንሕ ምዃኑ ብቕዓቱ እንተደኣ ኣማሓይሹ ድማ ናብ ኤሚሬትስ ክምለስ ምዃኑ ኣጋንትኡ ኣፍሊጣ ዘላ ብኻልእ ወገን አርሰናል ነቲ ምስ አትሌቲኮ ማድሪድ ብልቃሕ ዝጻወት ዘሎ ኣከፋፋሊ ሉካስ ቶሬራ ክትምርሶ ትዳሎ ከም ዘላ ተሓቢሩ አሰልጣኒ ማንቸስተር ዩናይትድ ሶልሻየር ን6 ካብ ተጻወቱ ኣብ ዝተኸፊት ዘሎ መስኮት መስርሕ ምስጋር ተጻወቲ ናብ ዕዳጋ ከውሩዶን ወሲኑ ምህላው ተገሊጹ ንሱ 6 ተጻወት ክሸይ ዝወሰነሉ ምክንያት ካልኦት ሓድሽ ተጻወት ንምፍራም ከም ዝኾነ ድማ ተሓቢሩ እቶም ናብ መሸጣ ዝወርዱ ዘሎ ተጻወቲ ፊል ጆነስ ዳን ጄምስ ሴርጂዮ ሮሜሮ ጄሲ ሊንጋርድን ማርከስ ሮኮን ክኾኑ ከለው ብሬንዳን ዊሊያምስ ድማ ብልቃሕ ክሰጋገሩ አሰልጣኒ ማንቸስተር ሲቲ ፔፕ ጓርዲዮላ ቤንጃሚን ሜንዲ ንመምርሕታት ኮቪድ-19 ክትሕስ ብምድጋፉ ኣደዳ ኩነኔን ንቕፌታን ኮይኑ ሓደ ካብ ኮኸብ ተጻወታ ጋንታ ዝኾነ ቤንጃሚን ሜንዲ ኣዋዜማ ሓድሽ ዓመት ብመንግስቲ ንዝወፅእ ሕጋጋት ኮቪድ-19 ብምጥሓስ ኣብ ቤቱ ድግስ ኣዳልዩ ኣጋይሽ ዓዲሙ ክዘናጋዕ ሓዲሩ ጓርዲዮላ ድማ ካልኦት ተጻወቲ ማንቸስተር ሲቲ ውን ኣሰር ሜንዲ ተኸቲሎም ክዘናግዑ ጻውዒት ኣቕሪቡ ነይሩ ብዙሓት ደገፍታ ጋንታ ግን በቲ ቫይረስ ብምልካፎም ካብ ጸወታት ተኣልዮም ዝርከቡ 6 ተጻወት ማንቸስተር ሲቲ ኣብ ግምት ብምእታው ንጻውዒት ጓርዲዮላ ሕሱርን ዝሕንኽን ዘረባ ብምባል ተቃውሞኦም ኣስሚዖም ኣለዉ ዝኸበርኩም ተኸታተልትና ናይ ሎሚ ዜናታት ስፖርት ኣብዚ ፈጺምና ኣለና ንስለምክትታልኩም ኣዝና ኢና ነመስግን ከም ቀደምኩም ምክትታልኩም ብምዕባይ ርእይቶኹም ነቐፌታኹምን ምትብባዕኩምን ኣይፈለየኒ ሰላም